እንታይ ኣደ ኮንክ ስቶፕ ትብለኒ ጓልታ ሸርሙጣ? ሃያ እዚ ሕጂ ስቶፕ ትብለኒ። ክኽፍል እንደ መፅአ ዘለኹ ውፅእ በሊ ፅልልቲ። ህይወታ ትምራሕ። ካብዚ መፅያ፣ ናይ ኣድጊ ዓይኒ ዝመስል ዓይኒ ሒዛ መፅያ፣ ኣብዚ መፅያ፣ ኣው እንዳለት ሜካፕ ተቐባቢኣ ገለ መፅያ፣ በቃ ኣነ ከምዚ እየ ዶ፣ ኣነ ከምዚ እየ ዶ፣ ገለ ገለ ኢልካ ኣስመራ፣ ኣስመራ ምፅዋት፣ ደቂ ኣስመራ ንዓና ኣይጠቐመኒ። ሰላም ሰላም ዝኸበርኩም ተኸታተልቲ ናይዚ መደብ፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መፅአ እኒአኹ። ናሎማንቲ ዘለኹም ካብ ዝመጻኹ ቪዲዮታት ንዓኹም ስዕቡ ዝራነና ደስ ዝባሃሉ ቪዲዮታት እኒው። ሓደሽ ቤተሰብ ሃሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ይትረስዑ። እዚ ቪዲዮ ዘስመችኩም ላይክ ላገርኩም ጀምሩ። ሓት እስኪ ንኽላ ቪዲዮና እስኪ ሓት ከም መጀመሪ ቪዲዮና ኮን እስኪ ብዘብ ዝደላ ሓወና ሓንቲ ብጣዕሚ መስሓቂት ቪዲዮ እያ። That one crazy best friend ይብለና ኣሎ። ሰላም ዲ ጽቡቕቲ? ዓርኪ ኣለዋ። ኣብቲ ርሑቕ ኮይነ ክርእየካ ጸኒሐ እሞ ብጣዕሚ ኬፍ ኣለካ፣ ሓራይ ዶ? ዓርኪ ኣለዋ እኮ ኢለካ። እንታይ የእቲኪ ቤስት ፍሬንድ ሕዚ ምስ ቆንጆ ጓል ኮፍ ትሊ ቤስት ፍሬንድ እንታይ የእቲኪ? እንታይ ይምልከተኪ? ንሕና ንቃጠብ ንኽእል እዩ? ንሕና ንቃጠብ ንኽእል እዩ? ሕደ ግባእ እንታይ ኢላ ገይርናክን? ዋ፣ ኖርማል እኮ እዩ ማለት ቦታ ትህዮ። ኣው ይወድ እስኺ ተላዒልኺ ትኸዲ። ሕዚ ኣወዳቶም ኢና ንገብር። ሕዚ ሓንቲ ጓል መፅያ ምስ ዓርክኻ ተላዒላ መፅያ፣ ብጣዕሚ ኢኻ ቆንጆ፣ ፎትየካ ምናምን ምናምን ተይራቶ። በቃ ይርድእካ እሞ እስኻ ተላዒልካ ትኸድ። ምንም ምንጋር የድልየካ። ደስ ይብለና ማለት እዩ። ዓርክኻ ተሒዙ ደስ ይብለካ። እስኽን ግን ችግር እኒአክን እዩ። ቤስት ፍሬንድ ትባላ ጓላት። እሺ ንሪኦ እስኪ። ንዓ ዝሓታ ዘለኹ ንሳሮ ትዛረበኒ። ዋ። ምስረም ኮሪያትና መሓዛ። ዝከኣል እንተኮይኑ ምሳሕ ተዝጋብዘኪ ደስ ምበለኒ። ሓረ ክንበልዕ ንኽእል ኢና። ሓመድ ተናዲዱ ሓጥ። ብልዒ። ዋ። ሓንሳእ ንዛረብ እንታይ ኮንክ? ምሳእ እንደ ይዛረብ ዘለዉ። ምስረም ኮሪያትና መሓዛ። ከመይ ሓሳበይ ተቐቢልካዮ ዶ? ብዘይ ባይ ክትበልዕ ኣይትኽእልን። ስምዐኒ። ትም ተዘይልካ ሕጂ ቀሊዕ ናብ ገዛ ክመሰኪ። ደሓን ካልእ መዓልቲ ሞባይል ክሃብኒ እሞ ጽቡቅ ጌርና ክንዕልል። ሞባይላ ተባላሸ። መነደ። በላ እንዶ ብጽፍዒት ኣላሌት። ሰብኣይ ጀግና፣ እ? ጀግና ኢኻ ስኻ። ሕዚ ኣምሲ፣ እንታይ እሞ ንገብር? መማረፂ የብልና። ዛለለትካ መማረፂ እታ ቅድሚኻ ታልያ ካብ ጽፍዒት ትለዓል እያ፣ ክትኸድ እያ ገዛ። ንምንታይ ሃሙ እዩ ትገርሓት ብቻ እስኪ ሓሳብክን ከምኡ እናገለጽክን እስኪ ብዚ ከዓ ቅጫ እንዳበላዕና። ኣበይ ዲኺ ዘለኺ እስኺ? ኣነ ደኣ ኣብ ኣዲስ ኣበባ። ኣለ፣ ታልኪ? ኣዲስ ኣበባ ነው አሁን። እማ፣ እንታይ ደኣ ከምዚ ኢለ ኣዲስ ኣበባ እንታይ? ብላ፣ ዓርኪ ኣለኪ ድዮ መዝያዳ ቤቤ? ክለንቀን ክንመጽእ ኢና፣ ሳምር ገለ መለ፣ ከመይ እዛ ተበልና እዩ። እወ፣ ኣለኒ፣ በዓልቲ ሓዳረይ ጎጂ ሓወይ። ሓዳረ ትብለኒ። ተልዳ፣ ሓቃ ሰንዓፈ ክትብላ፣ ግርኑቲ፣ በላዒት ኩዕንቲ። ኣሕ፣ ጎጆ፣ እሺ፣ ናጽ። ሚላተ። ተረዋይ። የቐንየለይ። የቐንየለይ ጎይታ። የቐንየለይ ሚላ ሓወይ። ብጣዕሚ እየ ኣኬኒ ባቡ ዋትሳፕ ዝኾነ ቸጊርና ኣሎ፣ ከዋግዓካ ችግር ሒዛትና ኣላ። ተረዋ በል ይበል። በቃ ተባላሽዩ ዝቖልዓ እዚኣ ኸ ተመሊሱ ለለ ኣሕዋት። ማለት ሕዚ ጃጅ ንገብረሉ፣ ጃጅ ንገብር ኣይንኽእል እዩ ብዚ ቆልዓ እዚ። ናይ ጥዕና ችግር ስለ ዝኾነ። እሺ፣ ንቐጽል። ሶሪ፣ ከምዚ ዓይነት ቪድዮ ብምምጻእ። እሺ፣ እዚ እኒኣ ሳሚ፣ ሳሚ መስለኒ፣ እንተለይ ተሳሒተ እስኪ ንርኤ እዛ ቪድዮ። እዛ ሳዕሲዒት እያ ተሳካ። እምዚኣ ላልኻ መቸም ገዛኻ ኣይትበጽሒ። ከመይ? እሺ፣ ንቐጽል እስኪ ከተማ። ባይዞይ ለይትፈልጥዎ ከተማ ዲጄ ከተማ ልብል ስም ተዋሂብዎ እዩ። ካብ ሕዚ ዲጄ ከተማ ኢልኩም ኢኹም ትፅውዕዎ። ለይትፈልጥዎ ሰባት ኣለኹም ማለት ሕዚ ኣብ ናይ ከተማ ላይፍ ክትኣትዩ ተለኹም ደርፊ ኢኹም ትሰምዑ። ብዙሕ ግዜ ደርፊ ኢና ንሰምዕ ንሕና ለ። ኣነ ኣብዚ ከምፀልኩም ተለኹ ደርፊ እየ ለምፀልኩም። እና እንታይ ይበሃል እሞ ከምዚ ሊፕሲንግ ነገር እዩ ዝሰርሕ ከተማ ማለት እዩ። ካብ ሕዚ ዲጄ ከተማ ላልና ንፀውዖ ከይንርሶ ኢለ። ኣቲ ተረድአሉ እንዶ ቤዛኺ ኣሳቒኹ እኮ ቀቲልክዮ። ማለት መን ትኾን? ቤዛኺ ተረድአሉ። ወይ ከተማ ምስኪን። እሺ ንቐፅል። ሚዘር ይበሃል። እዚኣ ኸዓ መሓዛ እያ። ትማሊ ምስ ደንጎኽኒ ከይደ። 10 ደቂቕ ጥራይ። ሓንቲ ደቂቕ ደንጎኺ መፂኺ ነርኪ ተትኾኒ ናይ ምረኸብክኒ። ብዝኾነ ሞባይል ሒዘ እያ መስለኒ። ኖ፣ እዚኣ ሞባይል ኣይኮነትን። ኦኬ፣ ከረጋግፅ ኢለ። ብጣዕሚ እየ ዘመስግነካ። ሞባይለይ ናይ ዝረኸብካዮ ግድነት ሻሂ ክስተየካ ኣለኒ። ስራሕ ገዲፈ እየ መፂአ። እሞ መታን ካልእ መዓልቲ ሻሂ ክስተየካስ? ፀገም የብሉን፣ ኣይትሸገሪ። እዚ ፊልም እዩ ኣሕዋት። ሳክሲ ከምዚ ዝብል ኣብ ሪል ላይፍ ከምዚ ዝብል ወዲ የለይ። ኣይንሰክስ። ንሓሻይ ገብዘካ ኢላትካ ስንቢትል የለይ። ከምኡ ዝብል ወዲ የለይ። ወይ ፊልሚ ማለት ሕዚ ሓደ ሓደ ግዜ ፊልሚ ክስራሕ ተሎ ማለት ኣምዚ ምስ ሪል ላይፍ ኣተሓሒዝካ ክኾን እኒኦ። እና እስኪ ብቻ ሓሳብኩም ከምኡ እናገለፅኩም። ንመጀመርያ እዋን ንወዲ ሻሂ ከስትየካ ኢላ ንመጀመርያ እዋን ተገፊዐ። ኣየጉህየካ? ሕማቕ እኮ ኣይተዛረበን። ስራሕ ነይርዎ ኸውን። ዋ፣ ኩሉ ነገራት ባይ ተገዳስነት ከም ዘይብሉ እዩ ዘነጽር ነይሩ። ክንደይ ስርሖም ገዲፎም ዞኽዞኽ ዝብሉ ኣወዳት እኮ እየ ዝፈልጥ። እሞ ህብብቲ ተዋሳኢት ምዃንኪ ዘይፈለጠ ከይከውን። ንሱ እሞ ንግደፎ፣ ኩሉ ነገራት ባይ ተገዳስነት ከም ዘይብሉ እዩ ዘነጽር ነይሩ። ሚዙ፣ እዚ ወዲ ፋዕራ ዘለዎ ይመስለኒ። ናቱ ቃልሲ ክህልዎ ስለ ዝኽእል ብዛዕባኡ ምሕሳብ ግደፍዮ። እንቋዕ እሞ ሞባይልኪ ረኺቡ ምጻልኪ። ሞባይለይ ረኺቡ፣ ገለ ነገር ግን ኣጥፊኡለይ በጃኺ። ዋ፣ ሚዙ፣ በጃኺ እስኪ ግደፍና፣ ካልእ ከዕልሉና። ወይ ፊልሚ ብቻ እስኪ ከቢድ እዮም ወፂኦም እኒአው። ናፅር እስኪ ናብ ቪድዮና። እስኪ ኣብዚ እኒኣ ናይ መን ሽሙ ሲልቫናና ናይ ሰገን ቪድዮ ሪና ንመለስ ኣሕዋት። ኤውሮጳ ምስ ስድራ ቤት የብለይን፣ ነብሰይ ኣነ ሓያል። ኣነ ንነብሰይ ባዕለይ ሓያል። ኣደይ የላን ኣቦይ የለን። ንነብሰይ ባዕለይ ፓወር ዝህባ። ያ ኩላትና ኣብ ስደት ዘለና መንእሰያት ስድራ ቤት የብልና። ባት ንነብስና ፓወር ባዕልና ኢና ንህባ። ያ ንስኺ እውን ኣጆኺ ምስ ሓይልኺ ኣለኺ። እግዚኣብሄር ኣሎ ምሳኺ። ያ ስልቨይ፣ ያ እግዚኣብሄር ኣሎ ምሳኺ 100 ካብ 100 ስልቨይ። ኣነ ኩሉ ሻዕ ምሳኺ ክትኣትዊ ኣነ ይነብዕ፣ ክትኣትዊ ኣነ ይነብዕ። ንምንታይ? ህይወተይ ስለ ዝፈልጦ ስልቪ ሓፍተይ። ኣይትጨነቒ። ሰብ ኢልኒ ኢልኪ ንድሕሪት ኣይትኺዲ። ሰብ ሕማቕ ኢልኒ ኢልኪ ንድሕሪት ኣይትኺዲ። ደቂ ሰባት ኣይትገደሲ። ደቂ ሰባት ጽቡቕን ሕማቕን ናትካ ዝሓስቡልካ ምስልቪ እሺ። ንስኺ ንእሽተኺ። እስኪ ኣሕዋት ናይ ሰገን ቪድዮ ከምቲ ዝሪእኹሞ ዝመስል ንሲልቫና እያ ተፅናንዐላ ማለት ምስ ሓደ ኔካ እዩ፣ ችግረካ እዩ፣ ይድብረካ እዩ ምናምን እሞ ዲፕሬሽን እኒኦ ምናምን፣ በቃ ምስ ፈጣሪኺ ቅረቢ እያ ትላላ። እና ፅቡቕ ሓሳብ እዩ። ኩልኹም እስኪ ሓሳብኩም ከምኡ እንዳገለፅኩም እስኪ ብዚ ከዓ ገረ ልቡ ሓቂ መሲልዎ ይብለና ኣሎ። ኣስመራ ኣለኹ ኣብ ኤርትራ ኣብ ኪያሮ ዲኻ ወደደይ መዓረይ? ዕንዱ። ኣስመራ ኣለኹ ብለካ ኮኔ። ሓቁ ኮኔክሽን ሕማቕ ኣሎ። ከመይ እሞ ንህይወት ኣስመራ ገለ መለ ሰናይ ድዩ ወደደይ መዓረይ? ያ ቤላ ቤላ ሕክያ ገለ ቪድዮታት ናትካ ገለ ኩሉ መፂና እዩ። ጣጣ ዓርከይ ብጣዕሚ ጣጣ ማ እንዱ በቃ ኩሉ ኣስመራ ናዊፅካ ጣጣ ዓርከይ። ከመይ ይፈልጡና ዶ ይዝኩርና ዶ ዋላ ከመይ? እባ ኩሉ ቁልኡት በቃ ኣስመራ ኣስመራ በቃ ጣጣ ማ እንዱ ጣጣ ክዳውንቲ ገለ ኩሉ ጣጣ ኮይኑ። ዋላ እቲ ክዳውንቲ። እንታይ ኢኻ ትዛረብ ዘላ? ያ ማን፣ ኣነ ባዕለይ እንደ ከምኡ ገይረ ወደደ ማዕረ። ፈሊጠ እንደ ኮነ እዎ፣ ኩሉ ጣጣ፣ ጣጣ ያ ኮነ ኢለ ንኤርትራ ባዕለይ ነየት ወደደ ማዕረ። ከመይ ህይወት ሞኒ፣ ኩሉ ኤርትራ ገለ፣ ከመይ ብፍላይ እታ ደርፊ ኣብ ባራት፣ እዎ፣ ኣብ ባራት ገለ እታ ደርፊ ናትካ ብጣዕሚ ደስ ትብል እያ። ኣብኡ ንሰምዓ ኣለና ጣጣ ዓርከይ። እንተኾት ከዓ ብፍላይ መን ሽምካ እንድሕር ኢልካዮ ንሓደ ቆልዓ ኣብ ሻርዒ ገለ ረኺብካዮስ፣ ኣነ ጣጣ በሃል፣ ጣጣ፣ ጣጣ፣ ኩላ ሰብ ጣጣ ትኽብል ትኸውን ኣላ። መስመሩ መስመረይ ብጣዕሚ ሕማቕ ኣሎ፣ ኣስመራ ስለ ዘለኹ እየ። ይቆራረጽ ኣሎ። ያ፣ እሞ ከመይ፣ ኢንተርነት ገለ መለ፣ መስመር ገለ መለ ይኣትዎ ኣሎ ሕጂ መስለኒ። በቃ ካልእ መዓልቲ ክኣትዮ ኖ፣ ኖ፣ ጣጣ ሓወይ። ጸገም ዝበሃል የለን። ኢንተርነት ገለ መለ። ካልእ መዓልቲ ክኣትዮ ጣጣ ሓወይ። መስመር ኣኽቲ ነገር። ኢኸ በቃ ቻው በል። ኣስመራ ሰላም ትብለካ ኣላ፣ ብሙሉእ ኣስመራ ሰላም ትብለካ ኣላ ጣጣ። ሰልመለይ ወደደይ መዓረይ፣ ሰላም፣ ሰላም ብለኩም ኣለ ጣጣ መዓኑ በለለይ ንዓይ ገለ። ዕንዶ ያ። እሺ፣ ንቐጽል እስኪ። ኣንታ ቀስ፣ ቅድም ላዕሊ ግልሃዮ፣ በጃኻ ብናህሪ ውሽጢ ተእትዎ፣ ትንክፍ ትንክፍ እሞ ኣብሎ፣ ነቲ ቆርበት ህድእ ኢልካ ድዕሎ። ሽዑ ከም ንጋድም ኣብቲ ገማግም እንዳበልካ ድግምግም፣ ቀስ ጌርካ ከምኡ ከም ዘየሕምም። እወ ከምኡ፣ ደም ከይተድምየኒ፣ ናብኡ ረኣይ ንዓይ ኣይትጠምተኒ። ኡፍ፣ ቃንዛ እኮ ምጻር ስኢነ፣ ኣውጽኣለይ በጃኻ ዋላ ይሳቐ። ምጽማም ዶ ይሕሸኒ? ግደፋ ዋላ ኣብኡ ውሽጢ ትቐኒ። በቃ ኣብኡ ትኹን ክሳብ ሕበጠይ ዘግ ዝብል። እውይ፣ እውይ፣ ኣንታ በቲኽካያ ሱራ፣ ረኺብካያ እታ ኣውራ። ሰሓባ በል ብጽፍርኻ፣ ቀስ ኢልካ ጠፍጣፍ ለኺኻ። እውይ፣ ወጺኣ ዶ ሓቀይ? ዝሕል ኢሉኒ ቃንዛይ። እንታይ ገዲፋትለይ እግረይ ክሳብ ዝነቅዕ። ዋይ ከሕምም እዚ እሾኽ መቒዕ። የቐንየለይ ዝሓወይ፣ እሾኽ ካብ እግረይ ዘውጻእካለይ። ባይ! እሾኽ የውጊእዋ ነይሩ። እሾኽ። ብቻ ካሊእ ልሓሰኹም ሲኦል ንጋነ። ወይ ጉድ፣ እሺ፣ ላጽን። ናይ ብቐዳማይ ዘመድ ኣሎ። በል ምስ ወዳእክ ደውልለይ። ሕራይ። ደሓር ክድውለልካ እየ። ኦኬ፣ ቻው። ቻው። ሰላም፣ ሰላም፣ ሰላም። እቺ። ጀሚርና። እንታይ ትብልና? በቦዲ በደ። እስከ ንገርኒ። ተታሒዛ። ሜሮነይ፣ ሓንቲ ንእሽተይ ትዝምዊ። ጉዳይ ነይራትናስ፣ ብኣ ክንዘራረብ ኢና ተዋጽ። ጉዳይ ዝበሃል የለይ፣ አ? ኣብ ልዕሊ ሰብኣይ ክትዝምዊ ተታሒዝኺ። አ? ንምንታይ? ኣነ እውን ክልተ ጉዳይ ኣለኩም ኣይበልኩም። ኣብ ምንታይ ዝምድናኹም እዩ ትሕቶ? ንገርዮ። ነግርኒ ዶ? ሜሮነይ፣ ተረዳእኒ ኣሎ? እስከ ንሲ። ክርዳእኪ? ክርዳእኪ? ኦኬ፣ ሕራይ። እስከ ረድእኒ። ሜሮን ዓርከይ፣ ኣነ ንእሽተይ ጉዳይ ነይራትናስ ከተማኽረና። ኣታ ሱቕ በል እስኻ፣ ንዓኻ ሓተትኩኻ። ንዓይ ዝሓታ ዘለኹ፣ ሎቕማጥ። እዋ፣ ሜሮን። እሂ፣ ሄኖክ፣ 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 ሄኖክ። ኣነ እኮ ሜሮን እየ። ዕወላ ምዃን ጥቕሙን ጉድኣቱን ትፈልጦ እዩ። ጉድኣቱ ነብሰይ መሳይ፣ ጥቕሙ ኸዓ ዓይኒ ዓራት ምዃን እዩ። ትብል ኢኻ እስኺ። ሜሮን ዓርከይ፣ ቀስ ኢልካ ዘይትረዳእ። ሱቕ በል፣ ሱቕ በል፣ ሱቕ በል፣ ሱቕ በል ዮናስ። ስማዕ ሄኖክ፣ ንስኻ ሓፍትኻ ኣለ። ንስኻ ኸዓ ማዕተብ ክራይ። ኦኬ፣ ተጠቕመ። ፍቕሪ ሕማቕ እዩ ኣሕዋት። ኣፍቂርካ ትጉዳእ ተለኻ፣ ምስኪ ትፈልጦ ሰባት እስኪ ሓሳብኩም ከምኡ እናገለጽኩም። ናጽር እስኪ ከተማ እስኪ ኣብዚ ኸዓ ብኻሊእ ተመሊስና እኒኦ። ኣገራመልመል ሓለንጋይ፣ ኮኾታስየ ሓለንጋይ፣ ኮኾታስየ ሓለንጋይ። ኣካለይ ኮይና ከም ደመይ፣ ብዘይ መድሃኒት ሓኪመይ። ሸር በልዎ እታ ናብ ኩሉ እስከ፣ ሸር በልዎ። ንሳ መድሃኒት። ናይ ምንታይ ዲኻ ሻርምጣ ወዲ ዓጣሪ? ኣይ፣ ከተማ። ከም ዝረኸብክዎ ርኸብ፣ ጨናው ረሳሕ። ኣንታ ሰባት። ሕደጎ ይጻረፎ ይዛኹም ኣፍቂሩ እዩ። ኩሉ ዝዓበረስ በቃ ከምዚ ሕማቕ፣ ርእሶም ሕማቕ ድዩ? ጓሓፋት፣ ሰዶማት። እሺ፣ ንቐጽል እስኪ። ክትገብር መጺኻ? እንታይ ዲና ንገብር? ንዙም። ሰሚዐካ ኣለኹ ሕራይ። ኣነ ዘማዊት ኣይኮንኩን። ኧረ ደይ መሓሸልኩሞ። በቃ ንደቀስ። ኣንታ ቁሩብ ኣይትሓፍርን እሳይ። ኢኻ? ክልተ መዓልቲ ብዘይ ዕረፍቲ ንግሆ ፋዱስ ምሸት፣ ንግሆ ፋዱስ ምሸት። ተጻጊመልካ ዶ? ወ? ሕጂ እንታይ ግበር ትብለኒ ኢኻ ንዓይ? ደሊ። ደስ ስለ ዝበለካ ስምዒትካ ከተራግፍ ኣብዚ ገዛ መጺኻ? መራገፊት እኮ ዶ ኣይኮነ? ስምዓኒ ፊሊሞን፣ ኣነ ስለ ዘይትኽእል ኣደንጊጽካኒ ዝኣክል ኣላሚደካ እየ፣ ተረዲካኒ? ኬድካ ሕጂ ዝተረፈ ብ ካልእካ ቀጽሎ። እወ ክትጭክኒ። እሞ እንታይ ደኣ ክትገብር? ጀሚረ ተቋርጽዮ። እሞ ኣነ ዝፈልጣ ካልእ መዛሙርቲ ዶ ይብለይ? ሰሚዐልካ ኣለኹ ፊልሞን። ኣነ እሞ ሕጂ እንታይ ክገብረካ? ዋላ ተምጽለይ ባዕልኺ ትፈልጥየን ገለ መለ። እዚ ገዛ ኣምጻእ ኣኽ ደቂ ኣንስትዮ ኮይኑ ይስምዓካ ኣሎ? ኣጀሚርኺ ኣቋሪጽክያ፣ ንምንታይ ተጀምርዮ መጀመርያ? ኣጀሚርካ እኮ ምውዳእ እዩ። ናይ ኮነ ዲሓጥ። ወይ ጉድሽ፣ ናጽር እስኪ። Hey, y'all, come look at this. ደብረጽዮን፣ ኣጆኻ ኢሉ። ኪድ ባዕልኻ ኣጆኻ ኢሉ። እንታይ ዘፍርሕ ነገር ኣለና ኣነ? ጌታቸው። እሺ። ናጽር እስኪ ናይ ሎሚ ቪድዮ ኢና እስኪ ደሳሪት ቪድዮ ሬና ንመለስ ኣሕዋት። ብህይወት እንከለኻ ዝዕንቅፈካ እሾኽ ዘየልዓሉልካሲ፣ ምስ ሞትካ ዕምበባ ከንብሩልካ ይቀዳደሙ። ኣቱም ሰባት፣ ወዲ ሰብ ብተስፋን ብፍቕርን እዩ ዝነብር። ብህይወት እንከለና ንተሓላለ። ምንባር ኣይትድገምን እያ። የሳይ። ስለዚ ውሽጥኹም ዝብለኩም ስምዑ፣ ኣብቲ ንዓኹም ዝርዳእኩም ተመላለሱ። ንሰባት እንታይ ከም ትደልዩ፣ ስለምንታይ ከምኡ ጌርኩም ኣለኹም፣ ስለምንታይ በዚ መንገዲ ትኸዱ ኣለኹም፣ ስለምንታይ ከምኡ ትሓስቡ ኣለኹም ምንጋር ኣየድልየኩምን እዩ። ምኽንያቱ ካልኦት ሰባት ንባዕሎም እንታይ ክገብሩ ከም ዘለዎም they don't have any idea። ህይወት ትርጉም ዝበሃል የብላን እብለኩም ኣለኹ፣ ንዓይ እመኑኒ። እቲ እስኻ እትህባ ትርጉም ግን ንሱ እዩ ትርጉም ህይወት። ስለዚ ካልኦት ሰባት ኣብቲ ንዕኦም ትርጉም ዝሃቦም ነገርሲ ክትመላለሱ፣ ዋ፣ can you imagine guys? ንምንታይ ኢኹም ካልእ ሰብ ትርጉም ዝሃቦ ተረዲእኹም ተቐቢልኩም ትመላለሱ? እሱ ነቲ ትርጉም ቀይሩ ብኻልእ ርድኢት ምስ ቀየረኸ በይንኹም ክትተርፉ ትጎልጎል ኣግዲዕና ገዲፍና ገለ ኢልኩም ክትብሉ ከምኡ ዝበሃል የለን። ናይ ገዛ ርእስኩም ትርጉም ፍጠሩ። ምንባር ከምዚ ማለት እዩ፣ ህይወት ከምዚ ማለት እያ ገለ ዝብለኩም ከይትሰምዕዎ። ምንባር ማለት ብጸገማት ዝተጎበ መድረኽ ኮይኑ ደቂ ሰባት ካብዚ ንምንጋፍ ዝገብርዎ ጻዕሪ ኣጉሊሑ ዘርኢ መስትያት ድማ ህይወት ይበሃል። ኣርባዕተ ነጥቢ። ስለዚ ኣብ ሶሻል ሜድያ ትርእይዎም ዘለኹም ብዙሓት ሰባት ከምዚኣ ግበሩ፣ እዚኣ ግዝእዋ ጠቒማትኒ እያ፣ ዋ እዚኣ ቤስት ኣላትኩም ከምዚ ግበሩ ገለ ዝብልኹም ፈትዮምኹም ከይመስለኩም ረብሓ። የሳይ። እስኪ ኣሕዋት ኣብዚ ናይ እውን ቪድዮ እስኪ ሓንቲ ደሳይት ቪድዮ ሪና ንመለስ። ትማሊ ከመይ ነይረ ኣይኮነን ዘገድሰኒ፣ ሎሚ ከመይ ኣለኹ እዩ ዘገድሰኒ። ኣብቲ ትማሊ እኮ በይነይ ዝነበርኩሉ እዋን ነይሩ። ኩሎም ሒቖም ሂቦምኒ ክኸዱ ከለዉ፣ መሬት ጽልምት ክትብለኒ ከላ፣ ዓቕሊ ክጸበኒ ከሎ፣ ኣጆኻ ኢሉ ዘጸናንዐኒ ሰብ ኣይረኸብኩን። እንትርፎ ሽግረይ ከጋድደለይ። ጠምየ ዝዓንገለኒ ሰብ ኣይረኸብኩን። ቆሪረ ሓቒፉ ዘማምቐኒ ሰብ ኣይረኸብኩን። ሳላ ፈጣሪ ግን ትንፋስ ረኺበ ተሲኤ። እቲ ጸልማት ዝነበረ ብርሃን ኮይኑ ተራእዩኒ። እቲ ተሓቢእኒ ዝነበረ ኣብ ቅድመይ ተገሊሁ ርእየዮ። ሳላ ትብዓት ኣምላኽ ረኺበ፣ መንገዲ የማን ሒዘ ንቕድሚት ገጸይ ክጓዓዝ ምስ ጀመርኩ፣ ኩሉ ብርሃን ምዃኑ ፈሊጠ። ኣብ ዓወት ከኣ ይበጽሕ ኣለኹ። ንመን ኢልዎ ፈጣሪ፣ እቲ ዝደልዮን ዝምነዮን ከኣ ክህበኒ ምዃኑ ስለ ዝኣመንኩ፣ በቃ በርቲዐ ጅግና ኮይነ፣ ነዛ ህይወተይ ከመይ ኣብ ዝብጻሕ የብጽሓ ይቃለስ እየ ዘለኹ፣ ክዕወት እየ ንመን ኢልዎ ፈጣሪ። ብዛዕባ ክልተ መዓልቲ ክትጭነቑ የብልኩም። መን እየን እተን ክልተ መዓልቲ? ሰኑን ሰሉስን፣ ረቡዕን ሓሙስን፣ ዓርብን ቀዳምን፣ ሰንበት ምስ ሶኒ ሓዊስካ መን እዩ? ብዛዕባ መን ዝዛረብ ዘለኹ ኮይኑ ይስምዓኩም ኣሎ? ብዛዕባ መዓልታት ኣይኮንኩን ዝዛረብ ዘለኹ። ብዛዕባ ጽባሕን ትማልን። ሰማዕና ዶ? ብዛዕባ ጽባሕን ትማልን። እዚአን እየን እተን ክልተ መዓልታት። ኣብ መዓስ ኣለና ሎሚ? ኣብ ሎሚ ኣለና። ኣብ ሎሚ ኾንካ ብዛዕባ ጽባሕ ኣይትጨነቕ። ጽባሕ፣ ምናልባት ንስኹም እኳ ቁሩብ ትዝክርዎ ትኾኑ፣ ደራፋይ ኣብራር ዑስማን እንታይ ኢሉ መስለኩም? ጽባሕ ይግባይ ዘይበሃሎ ፍርዲ ኢሉ ኣሎ፣ ሓንቲ ካብ ደርፍታቱ ማለት እዩ። ጽባሕ ንስኻ ብዘየገድስ ኣብ ሎሚ ብዛዕባ ጽባሕ ተማወት፣ ሕሰብ፣ ተጨነቕ ብዘየገድስ ጽባሕ ምምጻእ ኣይተርፋን እዩ። እቲ ሒዛቶ ትመጽእ ከኣኒ በዚ ንስኻ ስለ ዝተጨነቕካሉ ዝቕየር ነገር ኣይኮነን። ትማሊ ከ እንታይ? ትማሊ ዛንታ እዩ፣ ታሪኽ እዩ። ብዛዕባ ትማሊ ክትመሃር እዩ ደኣ ዘለካ እምበር ብዛዕባ ትማሊ ክትጭነቕ የብልካን። እሳይ እስኪ እዚ ቪድዮ ኣሕዋት ከምቲ ዝሪኦኹሞ ዝመስል እስኪ ሓሳብኩም ብዝበለፀ ኮመንት ላገለፅኩም። እስኪ እዚ ከዓ ኣሕዋት ናይ መጨረሻ ቪድዮና ኮን እስኪ ሪና ንመለስ ኣሕዋት። እንታይ ኣደ ኮንክ ስቶፕ ትብለኒ ጓልታ ሸርሙጣ? ሃያ እዚ ሕጂ ስቶፕ ትብለኒ? ክኽትል እንደ መፅእ ዘለኹ ውፅእ እንዶኒ ፅልልቲ። ኣኽ፣ ጉሒፈዮ ወ። ኣይወሰነ ሕጂ ናይ እዚአን ሙሉኣት ኣለዋ። ሙሉኣት። ደቂ ኤረ። ሙሉኣት። ተረዲእኩም ዶ? ሙሉኣት እዚአን ሙሉኣት። ኣይተንኮፍክወን። ማራ ሕጂ ከምዚ ከምዚ ምርር ተይላትካ ግን ደቂ ኤረይ 8 ሰዓት እንድሕር ዘይደቀስካ፣ እኹል ድቃስ እንድሕር ዘይትድቅስ ኮይንኪ፣ እዚ ኣእምሮኻ ተናወጽ ኢኻ። ኣእምሮኻ እንድሕር ተናዊጽካ ከኣኒ ነብስኻ ክትቀትል ትኽእል። ዘይሕሱብ ኢኻ ትሓስብ። ካብ ነብስኻ ትቐትል ግን እዋ ውስን ተብልያ ሽቂ ውስን ኣቢልኪ በጥ ትብሊ። ግን ነዚ መዓልታዊ እንድሕር ትወስድዮ ኮይንኪ፣ መዓልታዊ ውሰዶ እዮም ይብሉኻ። መዓልታዊ ምሸት ምሸት ሓንቲ ውሰድ ይብሉኻ። ህይወታ ትምራሕ። ካብዚ መፅያ ናይ ኣድጊ ዓይኒ ዝመስል ዓይኒ ሒዛ መፅያ፣ ኣብዚ መፅያ ኣው እንዳለት ሜክኣፕ ተቐባቢኣ ገለ መፅያ፣ በቃ ኣነ ከምዚ ዶ፣ ኣነ ከምዚ ዶ፣ ገለ ገለ ኢልካ ስመራ ስመራ ምፅዋት ደቂ ኣስመራ ንዐን ኣይጠቐመንን። ኣብዚ ግዜ እዚ ነለኽ እንዶ መሊካ ኣብዚ ጓል ኣስመራ ኮንኩ ገጽኪ ከፊትኪ ብኮንፊደንስ ክትመጺ። ኣበይ ኣለዋ እተን ደቂ ኣስመራ? ብገጻ መጽያ ትዛረብ ጓል ኣስመራ ኣላ ኣብዚ። ደቂ ኣስመራ ኣብ ኣስመራ ብምዕባየን እየን ዘሕፍረን። ብነብሰ ምትሓት ተበሊዐን እየን፣ ወደን እየን፣ የለዋን ኣይመጻን እየን። ወዶም ይኹኑ ዋልዶም ይኹኑ። ሽግር ናይ ዓዶም መንግስቲ ኤርትራ ዝተጻወተሎም ክሳብ ሕጂ ካብ ርእሶም ምውጻእ ኣብዎም እዩ። ቀዳማይ መንግስቲ ኤርትራ ዝተጻወተሎም ንዖም እዩ። ግደፍ ግደፍ ኣቋርጽ። ሕጂ ናብ ደቂ ኣስመራ ኣይትኺድ። ደቂ ኣስመራ እንዳ ጓሓፍ መሓፍ ኣብዚ መጹ እዮም ሰብ። እዚ እኮ እንዳ ጓሓፍ ንደቂ ኣስመራ ኣይትምሰላ ንብለ ኣለና። ንደቂ ኣስመራ ኣይትምሰላ ንብለ ኣለና። ነተን ንደቂ ኣስመራ ክመስላ ዝዛረባ ደኣ ተዛረብ እምበር ወዲ ኣስመራ ኣብዚ ኣፉ ከፊቱ ክግተር ኣይውዕልን እዩ። እዛ ኩላ ኣብዚ ክትዛረብ ትውዕል ምድረ ፋራ ነጥሮ ገባ እያ። እዋ ከመይ ገይሮም ክዛረቡ? ዘመድካ ንገዛ መጺካ ደኣ እሞ ዘመድካ ንገዛ መጺካ ንከተማ ኣዛውሮ ተባሂልካ ዓርከይ ዶ መተዓቢተይ ዶ ፋራ ከይብለኒ ኢልካ ንዘመድካ ትጉሕፍ፣ ዘመድካ ትፍንፍን ድኻ? ዘመዶም እኳ እዮም ዝፍንፍኑ። ከመይ ገይሮም ክመጹ ኣብዚ? እዋ እንታይ ዛረብ ኣለኺ ሞኒካ? ኣይትደውላ። ድውላ ኣለዉ እቶም ደቂ ኣስመራኻ። ድውላ ኣለዉ። ጋሻ መጺካ ስምዐ እንዶ ሞኒካ፣ 20 ዓመት፣ 20 ዓመት ዝጠፍኦም ዘመዶም፣ 20 ዓመት ዝጠፍኦም ዘመዶም መጽዩ፣ ኣብ 20 ዓመቶም መጽዩ ሰላም ተልዎም እኳ እዮም ቅድሚ ንዑ ሰላም ምባል ቦርሳ ሳንጣ ተሰኪሞማ ዝመጹ ናብኣ ጥምቱ። ስቤዛ ዶ ሒዞም መጺኦም፣ ስቤዛ ዶ ሒዞም፣ ሕፍስ ዝበለ ስቤዛ ዶ ኣምጺኦም ኩሉ። መዓር ወዲ መዓር። ኣስመራስ ነዘን ናትካ ነዘን ነጥሮ ገባ ነዘን ፕሪፈር ደኣ ኣክብ እምበረይ ወዲ ኣስመራስ ሰጠጥ ኣቢሉ ሰጠጥ ኣቢሉ ክሕፈን ኣሎ። ኣዋሪደናና እዚአን ናትናስ ኣዋሪደናና ጉድሪና። በረኻ ምጥርናፍ እያ እምበር ወዲ ኣስመራ እንታይ ጣጣ ኣለዎ? ቀዳማይ ሓንቲ መተዓቢተይ ደዊላትለይ ሓንቲ ብቐዳይስ ስቴፕ ተቐምቂማ የፀብቐለይ ነገር ኢላስ። ኣቤት መና ዓይነይ። ጠጠው ያውካ ትርእየኒ። ገለባታ በል። ዋ እሞ ከምታ ዝበልክያ እንድያ። ምክንያቱ ዝበዝሐ ኣስተውዕልዮ እንዶ ገጾም ዝኸፍቱ ቶፒክ ዝቡና ብምሎም ተሪኢኽዮ እኳ ካብ ኣስመራ ወፃኢ እዮም። ወዲ ኣስመራ ገጹ ይከፍትኒ። በቃ። ዮ ጋይስ፣ ኖርማል ቪዲዮና እዚኦም ይመስሉ ነይሮም። ኣብ ኔክስት ቪዲዮ ተመሊሰ ክሳብ ንመጽእ፣ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪዲዮ እዚ ዝመችኩም ላይክ ላገርኩም።